test, I better not text or I'll come off desperate. But if I lay down and I play dead and I stay dead, baby, you'll get sick of being the monster out of my head, under my bed, thinking something out of my nightmares, standing right there. But if I lay down and I play dead and I stay dead. سلام كبرات تخطاتلتنا إذا channel انقع نارنايلو مدب سبورت بدحان متساقكم حدث زينة سبورت حزنا لكم قريبنا لنام نويكاستل بزي ألكساندر إساق عود زي بالله تقتل نويكاسل يونايتد بزي كوخبات كعام ألكساندر إساق عود كترغاقت كمخ ألام تانس أراستون فيلا بزي شوتو معراب استفالاليت اللوم تسفاز أورت صوتام داقماك أني عام ቪላም ናብ 10 ተጻወት ድሕሪ ሙራዳ ብቁጥሪ ብልጫ እኳ ተጻወተትም ማግፓይስ ግን ነቲ ዕጽዋ ክትሰብሮ ስለዘይከኣለትም ኣብዚ ሹለናዊ ኣህግራው ተጻወታይ ዘለዋ ጽግዕተኛነትም ንዓበይ ዝኸይድ ከም ዘሎም ጎሊሑ ተራእዩ ማሊ ጣዖት ኒውካስል መሪሓ መዝጋብ ሾቶን ኢሳቅ ኣብዚ ቀረባ እዋን ኣብ ዓወታ ክለብ ማእከላይ ደረጃ ኮይኑሎም ሾቶታቱም ናብ ቻምፒየንስ ሊግ ኤውሮጳ ንምምላስ መሪሕነት ጥራይ ዘይኮነስም ድሕሪ 7 ዓመታት ንፈለማ እዋን ዓቢ ዋንጫ ኒውካስል ንምቕራብ ሓጊዝዋ እዩ ብዘይንሱ ግን ጋንታ ኤዲሃው ኣብ መጥቃዕ ድኽም ዝበለት ትመስል ኣብ ዕጫውን 55 ሚልዮን ፓውንድ ዝዋግኡት ቃዓይ አንቶኒ ኤላንጋም ጽልዋን ምፍጣር ክቃለስ ከሎም ኣብ መወዳእታ ሳልሳይ ብዛዕባ ዓወት ኒውካስል ሓድሽ ሕቶታት ኣልዒሎም ማግፓይስ ብዘይ ኢሳቅ ኣብ ቅድሚ ዓመት ስፖርት ተወዳዳሪ ጾታታትን ዓወት ዘይብሉ ጉያ ካብ ሕጅን ደገፍቲ ዘተሓሳስብ ተርእዮ ኮይኑሎም እቲ አንጻር ቪላም ዝርአ ዘሎ ዕጽዋም ድሌታት ኒውካስል ኣብ ውሽጢ ሃገር ይኩን ኣብ ኤውሮጳ ኣብ ብቕዓትን ምህላውን ኢሳቅ ብብዝሒ ከም ዝተመርኮሰም መዘኻኸሪ ኮይኑ የገልግል ካልኦት ኣብታ ጋንታ ደረጃኦም ክሳብ ዘይወሰኹም ኒውካስል ኮኸባት ቃዕያ ኣብ ዝጎደለሉ እዋን ናህራው ደው ክብል ክትርአ ሓደጋ ኣለዋ ፕሪምየር ሊግ ካብ ዝኽፈት ተራእዩ ምዕባላታት ኣብዛ ሰሙን ቶተንሃም ሆትስፐርስ ኣብ ልዕሊ በርንለስ ተባዶ ብዝእምን ዓወትም ዓመት ስፖርት ብቅዲ ጀሚራቶም ሪቻርሊሰን ብኪላታት ብናይ መጀመርታ ተጻዋታይ መሐመድ ኩዱስ ብዘደንቕ ብቕዓት ክጻወት ከሎ ብሬናን ጆንሰን ድማ ሳልሳይ ሸቶም ወሲኹም ነቲ ዓብላል ዓወት ድማ ኣመዝጊቦም ሓዳስ ክለብ ናብ ላዕለዋይ ደረጃ ዝዘይበ ሳንደርላንድም ኣብ ሜዳን ዌስትሃም 3 ባዶ ብምስዓር ናብ ላዕለዋይ ደረጃ ብምምላሳም ብቕዓታ መስኪራም ሸቶታት ካብ ኤሊዘር ማያንዳም ዳንኤል ብላርድን ዊልሰን አሲዶርኔን ብራይተን አንጻር ፍልሃም ድራማዊ መንገዲ ተዛዚሞም ሮድሪጎ ሙኒዝም ኣብ ግዜ ጾታ ማዕረሸቶ ብምዝጋብ ንፍልሃም ሓንቲ ነጥቢ ክትማቐላኽ ኢልዋ ከም ውጽኢቱ ድማ ሓደ ብሓደም ተፈላለየን ኣስቶን ቪላም አንጻር ኒውካስል ወላኳ ቪላ ናብ 10 ተጻወትን ተወረደትም ኤዝሪ ኮንሳ በቀይሕ ተሰጊጉም ባዶ ማዕረም ፍልያም ንብቕዓት ኒውካስል ዘርአያትያም ብፍላይ ድማ ብሉጻ መዝጋቢ ሾታም ኣሌክሳንደር ኢሳቅ ኣብ ዘይነበረሉ ብምንባሩ ዓወታ ብሕጂም ኣብ ምልክት ሕቶ ይኣቱም ብዘይ ኢሳቅ ክትሰርር ድያም ዘየብል ኣይኮነን ኣብ ሞንጎ ሊቨርፑልን ቦርማውዝ ተኻይደ ጾታ አንቶኒዮ ሰሜንዮ ዕላማ ዝገበረ ዓሌታዊ ጸርፊ ተኻይዱ ንግዚ ኸኣም ጾታ ደው በለም 47 ዓመት ደጋፊ በፖሊስ መርሳይድ ብቕጽበት ኣብ ቀይዲ ከኣቱ ከሎም ኣብ ልዕሊ ጾታ ሊቨርፑልን ቦርማውዝን ዘፍርሕ ደበና አንጸላል ነይሩ ብድሕሪኡ ግን ጾታ ምስ ቀጸለ ሰሜንዮ ኣብ ሜዳ ብሉጽ ግብረ መልሲ ብምሃብም ንጋንቱ 4-2 ኣብ ዝተሰዓረትሉ ግጥም 2 ሾታት ኣመዝጊቡ እዚ ፍጻሜ ካብ ክለባትን ሊግን ብርቱዕ ቅሬታ ስዒቡ ኣገዳስ ምዕባለም ኣሰልጣኒ ሓላውላት በንሪ ማርቲን ዱቭራብካም መስረት ሓድሽ ሕጊ ፕሪምየር ሊግ 8 ካልኢት ነቲ ዝኣረገ ገደብም 6 ካልኢት ብምትካ ናይ መጀመርታ ተጻዋታይ ኮይኑ እዚ ብኣጉኡ ዝተፈጸመ ምትግባር ኣብ ጾታ ስፖርት አንጻር በንሪ ዘጋጠመ ኮይኑ እቲ ሊግ ንዝቐልጠፈ ጾታን ሓያል ምቁጻርን ዝገብሮ ተወፋይነት ኣብነት እዩ ማንቸስተር ሲቲ ቀንዲ ምዕባለታት ዝመጽእ ተኩርኣን ማንቸስተር ሲቲ ኣብ መኽፈቲ ዓመት ስፖርት ምስ ወልቭስ ብቕዓት ብምዝጋብ ንዕረፍቲ 2 ባዶ መሪሕነት ክትሕስኪ ኢላ ተንሾቶታት ካብ ኤርሊንግ ሃላንድ ኣብ መኽፈቲ ዓመት ስፖርት ዘመዝገባ ሾቶም ናብ ሓጋይ ዝፈረመ ቲጃኒ ራንደርስን ዝመጻ ኮይነን ብሓያል ቅላዕ ብኣጉኡ መብጽዓ ዘርአያዩ ፔፕ ጓርዲዮላ ዝመርሓ ጋንታ 3 ሓደስቲ ተጻወቲ ኣብ መጀመርታ 11 ተጻወቲ ነይሮም ራይንደርስ ጄምስ ትራፎርድ ካብ በርንሊ ዝምለስ ከም ውን ራያን ኣይትኑሪም ንፈለማ ግዚኡ አንጻር ናይ ቀደም ጋንትኦም ዘካየደ ሓለቓ ጋንታ በርናንዶ ሲልቫ ከም ሓለቓ ጋንታ መሪሕዋ ኣብ ጾታ ዚም ዝጎልሉ ወሰን ተጻወቲ ኤደርሰን ብሰንኪ ሕማም ከቢድ ንፊል ፎደንን ብዘጋጠሙ መጉዳእቲ ብሮንኮሊት ኮይኖም ጓርዲዮላ ኤደርሰን ቁጽሪ 1 ኮይኑ ከም ዝቕጽል ግን ከኣም ኣብ ሓጺር ግዜ ካብ ጾታ ከም ዝተኣለየ ኣረጋጊጹ ፎደን ግን ገናን ጾታ ብቑዕ ከም ዘይነበረ ጥራዩ
ካብ ሜዳ ወፃኢ ዝግበር ምዕባለታትን ምስ ጋርን ተጻወቲ ሓድሽ ኣሰልጣኒ ሲቲም ኮሎ ቱሬም ድሮ ነታ ጋንታ ኣድኒቑ ኣሎ። በርናርዶ ሲልቫ ጆን ስቶንስን ኣብ ቅድመ ምድላዋት ዝገበሩ ጽልዋ ንኢዶም ካብ ሜዳ ወፃኢ ሲቲ ኣብቲ ዝካየድ ዘሎ መርበራ ብዛዕባ 115 ምጥሓስ ፋይናንሳዊ ሕግዝ ተባሂሉ ፍርዲ ትጽበላ። እዚ ጉዳይ እዚ ከከም ውጽኢቱም ኒውክሌራዊ ሳዕቤን ክህልዎ ይኽእል። I better not text or I'll come off desperate. But if I lay መደብና ክሳዕ መወዳእታ ብምክታልኩም ደጊምና እንዳመስገንና ኣብ ዝቕጽል ቪዲዮና ክሳብ ንራኸብ ከምቲ ልሙድ ላይክ ሼር ሳብስክራይብ ብምግባር ህላውነትኩምን ድገፍኩምን ኣይፈለየና እንዳበልና ንሎም ዘዳልናዮ ትሕዝቶ ኣብ ዝንዛዝም ሰላም